ሰላም ንዓኹም ይኹን ኣብ መላእ ዓለም ኮይንኩም መደብና ተከታተሉ ዘለኹም ክቡራትን ፍትዋትን ተዓዘብትና። 9E ከምቲ ንፈልጦ ዝተፈላለዩ ስነ ጥበባዊ ስራሓት ከዳልዉ ዝጸንሑ ግሩፕ እዮም። ሕጂ ድማኒ ሓዳሽ ቻነል ኣውፂኦም ኣለዉ። ንዝበለፀ ስነ ጥበባዊ ስራሕ ንክትረኽቡ ሳብስክራይብ ንክትገብሩ ይዕድመኩም ኣሎ። ሰላም ሰላም ክቡራት ተዓዘብትና፣ ኣብ መላእ ዓለም ኮይንኩም መደባትና ትከታተሉ። ሓዳሽ ቻነል 9 ኤትኒክስ ትብል ንዓኹም ኩሉ መደባት ንምድላው ተቐሪባ ኣላ። ካባኻትኩም ዝድለ ላይክ፣ ኮመንት፣ ሼር፣ ሳብስክራይብ። ቴንክ ዩ። ሰላም ሰላም ደቂ ኤረይ፣ ከመይ ትቕንዩ? መቸም ኣብ ዘለኹም ሃሊኹም ሰላም፣ ፍቕሪ፣ ጥዕና ካባኹም ንኸይፍለ ናይ ወትሩ ጸሎተይ እዩ። ብምቕጻል ሎማዓንቲ ሓደ ፍልይ ዝበለ ሳፕራይዝ ወይ ድማ መሐጎስ ዜና ሒዘልኩም መፅእ ዘለኹ። እሱ ድማ ከምቲ ኩሉ ሻዕ ንከታተሎ ፀናሕና ኣብ ዝሓለፈ ቀረባ ዓመታት 9 ኤትኒክ ስቱድዮ ማለት ንዘመናዊ ሙዚቃ ናይ ኤርትራ ብጣዕሚ ብዙሕ ነገር እናወሰኹን እንዳማዕበሉን ነቲ ልምዳዊ ዝኾነ ናይ ዝተፈላለዩ ብሄራትና ዘሎ ህርመት ኣብ ሙዚቃ ብምዕቡል መገዲ እናሰርሑ ዝተፈላለየ ጥዑም ዝኾነ ንእዝንና ክንሰምዖ ኣዝዩ ባህ ዘብል ሙዚቃን ደርፍታትን ከዳልዉ ፀኒሖም እዮም። በዚ ኣጋጣሚ እዚ ድማ ናቶም ዩቲዩብ ቻነል ማለት 9 ኤትኒክ ስቱድዮ ትብል ዩቲዩብ ቻነል ከፊቶም ነቲ ንሶም ንዓና ይበቅዕ እዩ ዝበልዎ ፅቡቅ ዝኾነ ስራሕን ትሕዝቶን ናባና ከብልዎ ስለ ዝብሉ ዘለዉ ንሕና ድማ ካብዚኣ ሰዓት እዚኣ ናብዛ ቻነል እዚኣ ላይክ፣ ሼር፣ ሳብስክራይብ ብምግባር ነቲ ዝመፅእ ትሕዝቶ ኩልና ክንካፈሎ ሃናፂ ርእይቶኹም እንዳሃብኩማ ድማ ከነዕርዮ፣ ክንዓቢ፣ ክንምዕብል ናይ ወትሩ ድሌትናን ባህግናን እዩ ካባኹም እሞ ምሳና ክትህሉ ኩልኹም ላይክ፣ ሼር፣ ሳብስክራይብ እናገበርኩም ከተማዕብሉና ብትሕትና ንሓትት። ሰላም ሰላም ፈተውትን ኣፍቀርትን ስነ ጥበብ ብፍላይ ከዓ ሙዚቃ። 9 ኤትኒክ ግሩፕስ ኣብዚ ቀረባ ግዜ ከስምዑና ከምፁልና ከማዕብሎ ወይ ዓብ ነገር ከቕርቡልና ዝፀንሑ ሙዚቃታት ብሓድሽ ናቶም ቻነል ብምኽፋት 9E ትብል መደብ ገይሮም ኣለዉ። ንስኹም ከዓ ከተተባብዕዎም የላቦ። ላይክ፣ ሼር፣ ሳብስክራይብ ብምግባር ከተተባብዕዎም በዓል ሙሉእ ተስፋ እየ። ቴንክ ዩ። ሰላም ክቡራት ተኸታተልቲ፣ ከመይ ትኾኑ? 9E ኣብ ዝተፈላለዩ ቻነላት ብዙሕ ደርፍታት ዘፍረዩ ኮይኖም ሕጂ እውን ሓዳሽ ቻነል ናቶም 9E ትብል ከፊቶም ኣለዉ። ሼር፣ ሳብስክራይብ፣ ኮመንት፣ ላይክ ኣይትሕመቑ። ንዓኹም ይበቂዕ እዩ ዝበልዎ ሓደሽቲ ፍርያትን ሓደሽቲ ስነ ጥበባውያን ሒዞም እዮም ዝቐርቡ ዘለዉ። 9E ክኾኑ ምርጫ። ሰላም ሰላም፣ ኣብ ቀረባን ኣብ ርሑቕን ትርከቡ ተኸታተልትና ከመይ ኣለኹም? ኣብ ዘለኹሞ ሰላም ክትህልዉ እንዳተመነኹ ሕጂ እውን ከምቲ ወትሩ 9E ትብል ቻነል ፍርያቶም ኣብ ብዙሓት ቻነላት ከቕርቡ ፀኒሖም እዮም። ሕጂ ግን ኣብዛ ዝኸኣለት ናቶም ዩቲዩብ ቻነል 9E ትብል ከፊቶም ኣለዉ። ከምቲ ወትሩ ንሓተኩም ኮመንት፣ ሳብስክራይብ፣ ሼር ኣይፈለየና። ብኣኹም ንምዕብል ብኣኹም ንስስን ክሳዕ ዝኾንና እዚኣ ተሓባበሩና። ኮመንት፣ ሳብስክራይብ፣ ሼር። ሰላም ብኡ ዘለኹም ክቡራት ተዓዘብትና፣ 9E ከምቲ ናይ ኩሉ ግዜ ዝገብርዎ ዝነበሩ ሓድሽ ስነ ጥበባዊ ስራሓት ሒዞም ሓዳሽ ቻነል ከፊቶም መፂኦም ስለ ዘለዉ ኮመንት፣ ሳብስክራይብ፣ ሼር ናባኹም ገዲፍና ኣለና።